Windows 10 ሓደ ካብቲ ብሉጽ ፊቸር ሒዞ መጽኢ ዘሎ ብዙሕ ዓይነት ዴስክቶፕስ ጌርና ክንጥቀም ከም ንኽእል ስለ ዝገበረ እዩ ማለት እዩ። ሕጂ ከም ዘንሪኦ ዘለና እዚኣ እታ ሓንቲ ናይ ዴስክቶፕ ወርክ ኤሪያ እያ። ልክዕ ከምዚኣ ክልተ ሰለስተ ወይ ድማ ካብውን ላዕሊ ክንጥቀም የኽእለና ዊንዶውስ 10 ማለት እዩ። ሕጂ እንታይ ክብለኩም ደለ ንኣብነት ኣብዚ ሓንቲ ዴስክቶፕና ብዙሕ ኣፕሊኬሽን ወሊዕና ክንሰርሕ ንኽእል ኢና። ንኣብነት ኣብዚ ኖትፓድ ወሊዐ ክፅሕፍ ኣብዚ ስኒፒንግ ቱል ኣፕሊኬሽን ኣላትኒ ምናልባት ፔይንት ወሊዕኻ ይሰርሕ ይህሉ ማለት እዩ። ሕጂ እዚኦም ሰለስተ ኣፕሊኬሽን ወሊዕ ኣለኹ ምናልባት ኣት ታይም 10 ኣፕሊኬሽን ድሕር ወሊዕ እዛ ዴስክቶፕ እንታይ ክትከውን ማለት እዩ። ናብ ኩሎም ከምዚ እናገበርኩ እናተመላለስኩ ክሰርሕ ዝኽእል ማለት እዩ። ሕጂ ነዚ ከምዚ ዓይነት አንኦርጋናይዝድ ዝኾነ ኣሰራርሓ መጣን ከወግደልና ኣብዛ ታስክ ቪው ምስ ኣተኹም ኣብዛ ታስክ ቪው ክሊክ ምስ ገበርኩም ኣብዛ ላዕሊ ሓንቲ ኦፕሽን ኣላ ኒው ዴስክቶፕ ትብል ኦፕሽን ኣላ ማለት እዩ። ተረዲኣትኩም ሕጂ እዚኣ ሓንቲ ዴስክቶፕ ኢና ንጥቀም ዘለና ምሽ ኣብዚኣ ኒው ዴስክቶፕ እንድሕር ኢለ ከፊተ ትሪእዋ ኣለኹም ካልአይቲ ዴስክቶፕ ከፊተ ኣለኹ ማለት እዩ። ሕጂ ራይዋ ኣብዛ ቀዳመይቲ ዴስክቶፕ እንድሕር ዳ ክሊክ ጌረ ኣቴ እተን ወሊዐን ዝነበርኩ ኣፕሊኬሽን ኩለን ኣለዋ ኣብዚ ኮይነ ክሰርሕ ክእል እንድሕር ደልየ ከዓኒ ኣብዛ ታስክ ቪው ኣቲኻ እታ ካልአይቲ ዴስክቶፕ ዝስራሕክዋኻ ናብኣ እንድሕር ከይደ ትሪእዋ ኣለኹም ነፃ እያ ዘላ ማለት እዩ። እዚኣ ኣብዛ ዴስክቶፕ እዚኣ ዝወላዕኽዎ ዝኾነ ዓይነት ኣፕሊኬሽን የለን ማለት እዩ። ሕጂ ኣብዚ ኮይነ ከዓ ንኣብነት ኣነ ካልእ ፕሮግራም ክሰርሕ ንኣብነት ኤክሰል ወሊዐ ናይ ኤክሰል ስራሕ ከዓ ኣብዚ ክሰርሕ ማለት እዩ። ሕጂ ከምዚ ትሪእዎ ዘለኹም ኣብዚ ካልኣይ ዴስክቶፕ ኮይነ ናይ ኤክሰል ወርክቡክ ከፊተ ዝኾነ ናይ ኤክሰል ስርሐ ኣብዚ ክሰርሕ ማለት እዩ። ሕጂ ፕሪቪው እንድሕር ክገብሮ ደልየ ረእይዎ ኣብዛ ታስክ ቪው ምስ ኣተኹ ኣብታ ዴስክቶፕ ናምበር 2 ተወሊዖም ዘሎ ኣፕሊኬሽን ኣብዚ የርእየኒ ኣሎ ኤክሰል ጥራይ ወሊዐ ኣብዚኣ ዴስክቶፕ ናምበር 1 ድሕር ዳ ክሊክ ከማን ኣይገበርኩ ናብኣ ከለኹ ድሕር ዳ እታ ማውዝ ሆቨር ጌርያ ከዓኒ እንታይ ኣፕሊኬሽን ተወሊዖም ኣለዉ ከዓ የርእየኒ ኣሎ ማለት እዩ። 4 ኣፕሊኬሽን ከዓ ኣብዚ ወሊዐ ኣለኹ። ሕጂ ሳልሳይ ዴስክቶፕ ከዓ ክኸፍት ኣብዛ ኒው ዴስክቶፕ ፕላስ ጌረ ኣብዚኣ ከዓ ክኸፍት ረእይዋ ሳልሰይቲ ዴስክቶፕ ከዓ ኣብዚ ከፊት ኣለኹ ኣብዚ ከዓ ለሰይ ኢንተርኔት ዝጥቀመሉ ዴስክቶፕ እዩ ዝኻ ማይክሮሶፍት ኤጅ ወሊዐ ኢንተርኔት ክጥቀም እዩ ማለት እዩ። ሕጂ ኣብዚ ከዓ ማይክሮሶፍት ኤጅ ተወሊዑ ኣሎ ማለት እዩ። እዚ ከዓ ናይ ኢንተርኔት ስርሒ ይሰርሕ ኣለኹ ማለት እዩ። ሕጂ ረእይዎ ከመይ ኮይንልና ኣሎ መሲልኩም ኦርጋናይዝድ ኮይንልና ኣሎ ኣብ ዴስክቶፕ 1 ክልተ ሰለስተ ስራሕ ጀሚረ ኣለኹ ሰርሕ ኣለኹ ኣብ ዴስክቶፕ 2 ከይደ ከዓኒ ሓደ ናይ ኤክሰል ስራሕ ሰርሕ ኣለኹ ዴስክቶፕ 3 እንድሕር ከይደ ከዓኒ ኢንተርኔት ይጥቀም ማለት እዩ። ዴስክቶፕ ናምበር 4 ወሊዕኻ ካልእ ስራሕ ይሰርሕ ማለት እዩ። ሕጂ እዚኣቶም ኢንዲፐንደንት ዝኾነ ስራሕ ኣብ ኢንዲፐንደንት ዝኾኑ ዴስክቶፕ ዝሰርሕ ኣለኹ ማለት እዩ። ሕጂ ራይ ኣብ ዴስክቶፕ ናምበር 1 ከይደ በዚሖም ኣለዉ እዞም ስራሕ እዚኣቶም ንኣብነት እዛ ናይ ፔይንት ስራሕ ናብ ዴስክቶፕ 3 ክሰድያ ኣብዚኣ ራይት ክሊክ ክገብር ማለት እዩ። ፍታ ፕሮግራም ኣብታ ዴስክቶፕ 1 ዘላ ሽዑ ሙቭ ቱ ትብል ኣላ ትሪእዋ ኣለኹም ሙቭ ቱ ምስ በልኩ ናብ ዴስክቶፕ 3 ክሰድያ ሕጂ እንታይ ኮይና ኣላ ኣብ ዴስክቶፕ 3 መፅያ ኣላ ካብ ዴስክቶፕ 1 እንታይ ኮይና ኣላ ጠፊኣ ኣብ ዴስክቶፕ ናምበር 3 ከዓኒ መፅያ ትለያ ኣላ ማለት እዩ። ሕጂ ታ ፔይንት ነለጥኩም ኣብዚ ኣብ ሕጂ ትሰርሖ ዝነበርኩ ስራሕ ኣብዚ ኮይነ ድሌተይ ክቕፅሎ ከዓ ይኽእል ማለት እዩ። ጅብዚ ዝኾነ ኢለ ክፅሕፍ ይኽእል ማለት እዩ ወላ ክስእል ደ ዝኾነ ነገራት ክገብር ይኽእል እየ ማለት እዩ። ሕጂ ኣብዚ ዝሰርሖ ዝነበርኩ ስራሕ ኣብዚ ኣሎ ከምዚ ኢሉ ኣሎ ኣብዚ ክሰርሕ ፀኒሐ መሊሰ ከዓኒ ናብ ዴስክቶፕ ናምበር 2 ተመሊሰ ከዓ ኣብዚ ከዓ ዝኾነ ክሰርሕ ማለት እዩ። ኣብዚ ከዓ ዝሰርሖ ዘለኹ ስራሕ ከዓ ኣብ ቦትኡ ኣሎ ማለት እዩ። ተረዲኣትኩም ቀፂለ ኣብ ዴስክቶፕ ናምበር 1 ከዓኒ ካልእ ስራሕ ከዓ ክሰርሕ ኣብዚ ከዓ ዝኾነ ክፅሕፍ ማለት እዩ። ሕጂ ረእዩ ኣብ ሰለስቲኡ ዴስክቶፕ ዝተፈላለየ ስራሕ ወሊዐ ዝተፈላለየ ስራሕ ዝሰርሕ ኣለኹ ማለት እዩ። ሕጂ ኮምፒተረይ እንድሕር ዳ ስራሕ ወዲአ ከጥፋእ ደልየ ኩለን ዘን ዴስክቶፕ ከፊተ እየን ዘለኹ ብምሉእ ኣብኡ ዝሰርሖ ዘለኹ ኣፕሊኬሽን መጀመርታ ሴቭ ጌራ ከጥፍኦ ክኽእል ኣለኒ ማለት እዩ። ሕጂ ኣብዚ ዝሰርሖ ዝነበርኩ ስራሕ የጥፍኦ ኣብዚ ሴቭ ክገብሮ እንድሕር ደልየ ሴቭ ክገብሮ ክኽእል ኣለኒ ማለት እዩ። ሕጂ ንምንታይ እዚ ዝነግረኩም ዘለኹ ምናልባት ተቀዳዲምኩም ሻትዳውን ከይትገብሩ ኣታ ኮምፒተርኩም
ኣብዚ ሰለስተ ዴስክቶፕ ከፊትኩም ሰለስተ ስራሕኩም ሰርሑ ዘለኹም ኣብዛ ዴስክቶፕ ናምበር 1 ዝነበረ ስራሕኩም ጥራይ ኣጥፊኢኩም ምናልባት ኮምፒተር እንድሕር ኣጥፊኢኹምማ ኣብዚ ካልእ ዴስክቶፕ ዝነበረ ስራሕኩም እንታይ ኮይኑ ኣሎ ማለት እዩ ተኸፊቱ ወይ ድማ ሴቭ ከይገበርኩሞ ትከስርዎ ኢኹም ማለት እዩ ተረዳዲና ኣለና ሕጂ ኩሉ ግዜ እዚኣ ከዓ ክትርስዕዋ ከዓ የብልኩምን ማለት እዩ ጅብዚ ሰለስተ ዴስክቶፕ ከፊትና ኣብ ሰለስቲኡ ዝተፈላለየ ሰለስተ ስራሕ ሰሪሕና ማለት እዩ እቲ ዴስክቶፕ ንሕዳ ዘየድልየኩም ኮይኑ ከዓ ምስ ወዳእኹም ከዓ ኣብዚ ክሎዝ ዝብል ኣሎ ተዓፅዎ ጅፍታን ዴስክቶፕ ናምበር 1 መፅእ ኣለኹ ማለት እዩ ሕጂ ኣብ ክንደይ ዴስክቶፕሰርሕ ኣለኹ ኣብ ሓንቲ ዴስክቶፕ ዝሰርሕ ዘለኹ ማለት እዩ እዚኣ ኣገዳሲት ትምህርቲ እያ እዚኣ ክትፈልጥዋ ክትክእሉ ኣለኩም ኣብ ዊንዶውስ 10 ዝተኣታተወ ሓንቲ ብልፅቲ ፊቸር እያ እዚኣ ኖቲፊኬሽን ኤሪያ ኢልና ንፅውዖ ኤሪያ እዚ ብማውስ ዘመልክተልኩም ዘለኹ ኤሪያ ኮይኑ ቅድሚ ሰዓትን ካላንደርን ዝሕብረና ዘሎ ቦታ እዩ ማለት እዩ እዚ እቲ ኖቲፊኬሽን ኤሪያ ተባሂሉ ዝፅዋዕ ኣብዚ ኖቲፊኬሽን ኤሪያ ዝተፈላለዩ ኣይኮንስ ኣሎ ንኣብነት ናይ ድምፂ ዝሕብረና ኣሎ ናይ ኔትወርክ ዝሕብረና ኣሎ ናይ ባተሪ ዝሕብረና ኣሎ ከምኡውን ኣብዚ ሓንቲ ኣሮ ኣላትና እዛ ኣሮ ምስ ከፈትናያ እውን ካልኦት ተወሰኽቲ ነገራት ኖቲፊኬሽንስ ኣብዚ ይሕብሩና እዮም ማለት እዩ ሕጂ እዚኦም ጥራይ ድዮም ዘለዉ ወይ ድማ ነዚኣቶም ከመይ ጌርና ካስተማይዝ ንገብሮም ኢና ክንመሃር ሕጂ ነዚኦም ገብር ኣብዚ ኣብዛ ኮርታና ወይ ድማ ኣብዛ ሰርች ቦክስ ኖቲፊኬሽን ኢልና ንፅሓፍ ኖቲፊኬሽን ኢልና ሰርች ምስ ገበርና ኣብዛ ላዕሊ እንታይ ትረአየና ኣላ ታስክባር ኖቲፊኬሽን ኤሪያ ትብል ኣላ ነዚኣ ክሊክ ንግበራ ሕጂ እዚኣ ምስ ከፈትና ኣብዚኣ ታስክባር ኣብዚኣ ከም ዘለና ነረጋግፅ ታስክባር ምስ በልና ኣብዚ ታስክባር ኢሉ ክመፅእ እዩ ሓራይ ፅቡቅ ሕጂ ንታሕቲ ንኸይድ እሞ ንታሕቲ ምስ ከድና ኣብዚኣ እንታይ ትብል ኣላትና ኖቲፊኬሽን ኤሪያ ትብል ኣላትና ብዛዕባ እዛ ኖቲፊኬሽን ኤሪያ ሕጂ ሰሌክት ዊች ኣይኮንስ ኣፒር ኦን ዘ ታስክባር ትብል ኣላ ኣብዚኣ ነዚኣ ክሊክ ንግበራ ኦኬ ፅቡቅ እምበኣር ሕጂ ትሪእዎም ኣለኹም እተን ኣብዚ መፅናና ዘለዋ እዛ ናይ ፓወር ሕጂ እንታይ እያ ዘላ ኦን እያ ዘላ ማለት እዩ ከኣልያ እንድሕደልያ ኣነ ሕጂ እዚኣ ኦፍ ክገብራ ይኽእል እየ ኦፍ ገይረ ኣለኹ ሕጂ በይ ኣላ ጠፊያ ኣላ ማለት እዩ ሕጂ ሓደ ግዜ ምናልባት ክስእንዎ ትኽእሉ ኢኹም ኣብዚ ኖቲፊኬሽን ኤሪያ ዘይክመፅእ ይኽእል እዩ ማለት እዩ ሕጂ ኦፍ ምስ ገበርኳ ኣብዚ ሂድን ኮይና ኣብዚ እያ ኣትያ ዘላ ትሪእዋ ኣለኹም ኣብዚ ሂድን ኮይና ኣብዚ ኣትያ ትልያ ኣላ ማለት እዩ ሕጂ እዚ ኖቲፊኬሽን ኤሪያ ይጎድላል ንኣብነት እዛ ናይ ኔትወርክ እውን ንድሕር ኣጥፍየ እያ ኣብቲ ኖቲፊኬሽን ኤሪያ የላን ኣብያ ኣላ ኣብዚ ሂድን ኮይና ኣላ ማለት እዩ ሕጂ እዚአን ከምዚ ጌርና ተን ዘድልያና ከነምፀእ ንኽእል ተን ዘየድልየና ከዓኒ ከነጥፍኦ ንኽእል ኢና ማለት እዩ እዛ ናይ ዊንዶውስ ኤክስፕሎረር ናይ ብሉቱዝ ዲቫይስ ትብል ዘላ ርእይዋ ኣብያ ዘላ ኣብዚያ ዘላ ማለት እዩ እንድሕር ዳ ነዚኣ ወሊዐ እያ ኣብዚ ኖቲፊኬሽን ኤሪያ ትመፅእ ኣላ ማለት እዩ ከምኡ ጌርና ኣብዚ ዝተፈላለየ ኣፕሊኬሽንስ ክህልወና ይኽእል እዩ ንዓታቶም ኩሎም ድማ ከምዚ እናገበርና ከነጥፍኦምን ከነምፅኦምን ንኽእል ማለት እዩ ብተወሳኺ ኣብዛ ላዕሊ always show all icons in the notification area ትብል ኣላ እዚኣ ኦፍ እያ ዘላ ኦን እንድሕር ገይረ እያ ርእይዋ ብሙለን እቲ ኣብ ኖቲፊኬሽን ኤሪያ ብሙሉእ እተን ኣይኮንስ መፅአን ኣለዋ ማለት እዩ ኦፍ እንድሕር ገይረ እያ ግን ማንዋሊ ተን ዝደልየን ኣነ ዝጥቀመለን ተን ዝወላዕ ክኾን ጥራይን ዝመፅኣ ዘለዋ ማለት እዩ ኣራ ሕጂ ባክ ኢልና ክንምለስ ኢና ማለት እዩ ኣራይ ፅቡቅ እምበኣር ሕጂ ከዓ ልክዕ ዓባ መፂና ኣለና ኣብታ ዊንዶ ካልእቲ ከዓ ከርእየኩም እዩ እዚኣ ኢና ክንመሃራ ፀኒሕና ሰሌክት ዊች ኣይኮንስ ኣፒር ኦን ዘ ታስክባር ኣብ ታስክባር ክረአዩን ከይረአዩን ንደልዮም ኣይኮንስ ኢና ኣብዚኣ ኣክሰስ ጌርናዮም ሕጂ ድማኒ ኣብዚኣ ትሕቲኣ ተርን ሲስተም ኣይኮንስ ኦን ኦር ኦፍ ትብል ኣላ እዚኣ ንእቶ ኣብዚኣ ክሊክ ምስ ገበርና እዘን ትሪእዎን ዘለኹም ኦን ዘለዋ ሕጂ ኩለን ኣብዚ መፅአን ዝረአያና ዘለዋ እየን ማለት እዩ ሕጂ ኣነ ንኣብነት እዚኣ ቮሊም ከጥፎ እንድሕደልየ ኦፍ እንድሕር ገይረዮ ቮሊም ትሪእዎ ኣለኹም ኣብዚ ጠፊኡ ኣሎ ማለት እዩ ዋላ ኣብዚ እውን ሃይድ ኣይኮን እዩ ጠቕላላ ይጠፊኡ ዘሎ ሕጂ ሓደ ግዜ ገለገለ ኢኹም ዋላ እቲ ናይ ዋይፋይ ድዩ ናይ ቮሊም ድዩ ገለ ኣብ ዝጠፍኣኩም እዋን በዚኣ ኣቲኹም ኦን ክትገብርዎ ክትክእሉ ኣለኩም ማለት ሕጂ ቮሊም ኣነ ስለ ዘጥፋእኽዎ ጠፊኡ ኣሎ ኦን እንድሕር ገይረዮ ናይ ቮሊም ኣብዚ መፅያ ትለያ ኣላ ማለት እዩ ተረዲኣትኩም ሕጂ ኩለን ኣብዚ ኖቲፊኬሽን ኤሪያ ክህልዋ ንደልየን ሴቲንግስ ኩለን ኣብዚኣ
turn system icons on off تبل أتينا هنا نريو مالتي حجي بز تحت نحريهم جلز تف على نعمل touch keyboard off على ناتي ما نياتو touch screen سلزي يكون زي لابتوبي مالتي زي on نحر كيريا أبزي أنت توصي خلا touch keyboard مزي الله مالتي زي نحر ده صايتة تري والله ناي touch screen keyboard مزي الله مالتي أبزي أنا حجي بماوس كتكم يخلي جن ولا حنت لابتوب تكم سلزي الله ناي على keyboard سلزي الله وأخت كم خلي تابلت نحر ده تكم لهم كم جن كم زغيركم كاني تاتش كيبورد كم زغيركم كتمصقو تخليكم مالتي هجي زلينا نغرات ابزي كم زغيرنا خنلو عن خلينا زي ابزو نصيل على استفل علي نغرات كم زنا غبركا ناولعخا كتقم تخليخا مالتي لهدا زي ليكم كوينوخا اوف تغبرو مالتي تردادينا هجي زي خاني ازيا اغداسيت زي ناي كنفلط خنكلالنا حد زي ولا زي باور اوبشن باتري زنغركم ستاتس ابزي لهدا طفيو ابزي اتيهم اون كتغبرو تقول لكم مالتي